ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ፍርቂ መዓልትን ፈረቓን ኣኺሉ ሎሚ 16 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ጽንሕ ሚካኤል ሓድጉ። ፈለማ ግምቀ ነጥብታቱ እፍልም። ኣብ ሓጋዚ ዝርግሐን ብቕዓትን ትካላት ጥዕና ንምርግጋጽ ክስራሕ ጻውዒት ቀሪቡ። ኣብ ንኡስ ዞባ ገልዓሎ ምንጭታት ዝስተ ማይ እንስሳታት ዘገዳም ንምስፋሕ ይስራሕ ኣሎ። ኣብ ንኡስ ዞባ ሰገነይቲ ብደቂ ኣንስትዮ ንዝእለያ ስድራ ቤታት ናውቲ ሕርሻ ተዓዲሉ። ኣብ ዜናታት ወጻኢ፣ እስራኤልን ሊባኖስን ብመንጎኝነት ኣሜሪካ ኣብ ኢጣልያ ሻድሻይ ዙርያ ዝርርብ ሰላም ኣካይደን። ንግዳዊ ስምምዕ ህንድን ብሪጣንያን ተግባራዊ ክኸውን ከም ዝጀመረ ተገሊጹ። ኢንዶኔዥያን ሲንጋፖርን ወተሃደራዊ ዝምድነን ንምድንፋዕ ዝሕግዝ ስምምዕ ከቲመን። ዝርዝር ዜና። ኣብ ንኡስ ዞባ ሓጋዝ ዝርግሐን ብቕዓትን ትካላት ጥዕና ንምርግጋጽ ክስራሕ መዘኻኸሪ ቀሪቡ። ወኪል ኤሪና ዞባ ዓንሰባ ሰምረ ኢዮብ ዝለኣኾ ጸብጻብ ኣሎ፣ ስቴፋኖስ ግርማይ ከቕርቦ እዩ። ኣብ ንኡስ ዞባ ሓጋዝ ጥዕና ህዝቢ ንምውሓስ ኣብ ምርግጋጽ ዝርግሐን ብቕዓትን ትካላት ጥዕና ክስራሕ ብ14 ሓምለ ኣብ ዝተኻየደ ገምጋማዊ ዘተ ጻውዒት ቀሪቡ። ኣብቲ ሓለፍቲ ኣገልግሎት ጥዕና ዞባን ንኡስ ዞባን ከምኡ እውን ኣመሓደርቲ ከባብን መራሕቲ ሃይማኖትን ዝተሳተፍዎ ዘተ፣ ኣብ 2026 ዝተዋህበ ሕክምናዊ ኣገልግሎት ብመንጽር ዝነበሩ ብልጫታትን ብድሆታትን ብሰፊሑ ተዘትዩሉ። ብዘይካዚ ጎናዊ ሳዕቤናት መድሃኒት፣ ገኒኖም ዝረኣዩ ሕማማት፣ ጠንቅታቶምን ሳዕቤናቶምን፣ ኣብ ትካላት ጥዕና ዝረኣዩ ጸገማትን ክግበር ዘለዎ ፍታሕን፣ ከምኡውን በብእዋኑ ዝዋደድ መሳርሒታትን ኣብ ኣሳልጦ ስራሕ ዝፈጥሮ ዘሎ ስሉጥነትን ጽፈትን ዝምልከት መብርሂ ተዋሂቡ። ሓላፊ ኣገልግሎት ጥዕና ነርስ ገብረ መስቀል ገብረ ህይወት፣ ሳላ ዝተኻየደ ጽዑቕ ጎስጓሳትን ኣስተምህሮታትን ተርእዮ ሕማማት ከም ዝጎደለ ብምሕባር፣ መጠን መልከፍቲ ሕማም ዓሶ ትሕቲ 1 ሚእታዊት፣ ሸፈነ ክታበት 100 ሚእታዊት፣ ተጠቃምነት ከም ዝመርሖ ከባብያዊ ጽሬት ድማ 89 ሚእታዊት በጺሑ ምህላው ኣረዲኦም። ኣብ ጨንፈር ጥዕና ዞባ ዓንሰባ ሓላፊ ምምሕዳርን ፋይናንስን ኣቶ ዘካርያስ ዑቕባስላሴ ብወገኑ፣ ኮማዊ ተበግሶ ንመደባት ጥዕና ድርኺት ይፈጥረሉ ከም ዘሎ ጠቒሱ፣ ህዝቢ ኣብ ምምዕባል ትካላት ጥዕና ንዝገብሮ ዘሎ ኣበርክቶ ምስጋና ኣቕሪቡ። ተሳተፍቲ ኣብ ትካላት ጥዕና ዝረአ ሽግር ጽሩይ ዝስተ ማይ ፍታሕ ክናድየሉ፣ ቀጽሪ ዘይብለን ትካላት ጥዕና ክስርሓለን፣ ከምኡ እውን ኣብ ኮማዊ ሆስፒታል ሓጋዝ ዝዋደድ ዘሎ መጸበይ ነፍሰ ጾራትን ሓራሳትን ክቀላጠፍ ዝብል ርእይቶታትን ለበዋታትን ኣቕሪቦም። ኣመሓዳሪ ንኡስ ዞባ ሓጋዝ ኣቶ ኢድሪስ መሓመድ ሓምድ ኣብ ዘስምዖ መዛዘሚ ቃል፣ ትካላት ጥዕና ንምስፋሕ ዝውሰድ ዘሎ ተበግሶ ቀጻልነቱ ክወሓስ ኣዘኻኺሮም። ኣብ ንኡስ ዞባ ሓጋዝ ሓንቲ ኮማዊ ሆስፒታል፣ ሽዱሽተ መደበራት ጥዕናን ክልተ ነቑጣታት ጥዕናን ኣብ ንጡፍ ኣገልግሎት ይርከባ ኣለዋ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ገልዓሎ ዋሕዲ ማይ ዝጠንቁ ስደትን ሞትን እንስሳታት ዘገዳም ንምግታእ ምንጭታት ዝስተ ማይ ንምስፋሕ ይስራሕ ኣሎ። በቲ ብምትሕብባር ሚኒስትሪ ሕርሻን ኣባላት ሓይልታት ምክልኻልን ዝዕመም ዘሎ ስራሕ ድሮ ኣብ ምምሕዳራት ከባቢ ባርዶልን ገልዓሎን 19 ጋብላታት ከም ተሰርሐ ወኪል ኤሪና ሓቢሩ። ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ማሕሙድ ዓብዱ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ክልተ ዓመታት ኣብቲ ከባቢ ብዝተኸስተ ደርቂ ዒላታት ስለ ዝነጸፋ ዋሕዲ ማይ ከም ዘጋጠመ፣ ብሰንኩ ድማ ብርክት ዝበላ እንስሳታት ዘገዳም ከም ዝሞታን ከም እተሰድናን ብምጥቃስ፣ እቲ ተዋዲዱ ዘሎ ጋብላታት ነዚ ከወግድ ትጽቢት ከም ዝግበር ገሊጹ። ካብ ኣባላት ሓይልታት ምክልኻል ኣቶ ሳልሕ ኢድሪስ ብወገኑ፣ ውጽኢት ናይቲ ተሰሪሑ ዘሎ ጋብላታት ተራእዩ ንምስፍሑ ድሉዋት ምዃኖም ኣረጋጊጹ። ኣብ ንኡስ ዞባ ገልዓሎ ከባቢ ኢንገል ብብዝሒ እንስሳታት ዘገዳምን ኣግራብን ዝልለ እዩ። ቤት ጽሕፈት ሕርሻ ኣብ ንኡስ ዞባ ሰገነይቲ ብደቂ ኣንስትዮ ንዝእለያ 70 ኣብነታውያን ሓረስቶት ስድራ ቤታት ናውቲ ማእቶት ብመልክዕ ሓገዝ ተዓዲሉ። ሓላፊ እቲ ቤት ጽሕፈት ኣቶ እያሱ ኣሰፋው ኣብ ዝሃቦ ሓበሬታ፣ እተን ስድራ ቤታት ነበርቲ ምምሕዳራት ከባቢ ማይ ሰገን፣ ማይ ግድሞምን ማይ ፋትን ከም ዝኾና ብምጥቃስ፣ ዘካይድኦ ንጥፈታት ብክኢላታት ተራእዩ እቲ ናይ ምትብባዕን ስጉምቲ ከም ተወስደ ገሊጾም። እተን ስድራ ቤታት ዝገብርኦ ዘለዋ ንጥፈታት ውሕስነት መኣዛዊ መግቢ ንምርግጋጽ ኣብ ዝካየድ ጻዕሪ ኣተባባዒ ምዃኑ ብምጥቃስ፣ ንዝበለጸ ውጽኢት ኣብ ምፍራይ እንቃቑሖ፣ ጸባን መዓርን ኣተኲረን ክሰርሓ ተላብዩ። ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጂ ዓሊ ብወገኑ፣ እተን ሓረስቶት ስድራ ቤታት ንዘካየድኦ ጻዕሪ ብምምጓስ፣ ምስ ክኢላታት እናተመሃራ ክነጥፋ ተላብዩ። እዚ ከምዚ ኢሉ እንከሎ፣ ሎሚ ዓመት ኣብ ምምሕዳር ከባቢ ድግሳ ንዝካየድ መደባት ምግራብ ልዕሊ 11,000 ጎዳጉዲ ኣብ ሕሩም ሕዛእቲ ተዳልዩ ከም ዘሎ ተሓቢሩ። ኣመሓዳሪ እቲ ምምሕዳር ከባቢ ኣቶ ሃይለማርያም ዮውሃንስ ኣብ ዝሃቦ ሓበሬታ፣ ኣብ ዝሓለፈ ሰለስተ ዓመታት ዝተተኽለ ልዕሊ 40,000 ዓይነታት ፈልሲ ገረብ ኣብ ጽቡቕ ደረጃ ከም ዘሎ ኣብሪሁ። ኣብ ዞባ ማእከል ኣብ ድሕነት ትራፊክ ጽርግያ ንዝተመደቡ 200 ወፋሮ ክረምታዊ ልምዓት ብምውሃድ ማሕበር ድሕነት ትራፊክ ጽርግያ ኤርትራን ፖሊስ ትራፊክ ዞባ ማእከልን ናይ ሓደ ሰሙን ስልጠና ተዋሂቡ። ብ15 ሓምለ ኣብ ዝተኻየደ መዛዘሚ ስነ ስርዓት ኣዛዚ ፖሊስ ትራፊክ ሜጀር ሃብተ ገብሩ እቲ ስልጠና ኣብ ስራሕ ምስ ተዋፈሩ ኣብ ምምእዛን ኣጋር፣ ምኽባር መሰረታዊ ሕግታት ትራፊክ፣ ከምኡውን ምክታል ግቡእ ኣጠቓቕማ መቐነት ከም ዝሕግዞም ገሊጾም። ሰልጠንቲ ንሓደ ወርሒ ኣብ ቀንዲ ጎደናታት ተመዲቦም ዘሰላስልዎ ንጥፈታት ብዞባ ደረጃ እናወሰኸ ዝመጽእ ዘሎ ጥሕሰት ሕግታትን ሓደጋታትን ትራፊክ ኣብ ምንካይ እጃም ክገብር ትጽቢት ኣለዎም። ኣቦ ወንበር ማሕበር ድሕነት ትራፊክ ጽርግያ ኤርትራ ኣቶ እስቲፋኖስ ሃብተማርያም ብወገኑ፣ ዕላማ እቲ ስልጠና ሓደጋታት ትራፊክ ብምንካይ ህይወት ሰብ ንምድሓን ከም ዝኾነ ብምብራህ፣ ተጠቀምቲ ጽርግያ ክተሓባበርዎም ተላብዩ። ርእሰ መምህራን ኣብያተ ትምህርቲ ካልኣይ ደረጃ ባርካን ቀይሕ ባሕርን ብወገኖም፣ ተምሃሮ ኣብ ስርሖም እሙናትን ትጉሃትን ክኾኑ ኣዘኻኺሮም። ሎሚ ዓመት ብደረጃ ሃገር ንመበል 28 ግዜኡ ካብ 6 ሓምለ ክሳብ 15 ነሓሰ ኣብ ዝካየድ ዘሎ ወፍሪ ተምሃሮ ንልምዓት፣ 37 ሚእታዊት ደቂ ኣንስትዮ ዝርከብዎም ልዕሊ 30,000 ተምሃሮ ምስ ኣስታት 1,000 መምህራን፣ ክኢላታት ሕርሻ፣ ኣዋሃድትን ኣጋር ሓካይምን ኣብ 160 ነቑጣታት ተዋፊሮም ኣለዉ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ ይቕጽል ኣሎ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። እስራኤልን ሊባኖስን ትማሊ 15 ሓምለ ብመንጎኝነት ኣሜሪካ ኣብ ኢጣልያ ሻድሻይ ዙርያ ዝርርብ ሰላም ኣካይደን። እቲ ኣብ ከተማ ሮማ ኣብ ዝርከብ ኤምባሲ ኣሜሪካ ዝተኻየደ ዝርርብ መቐጸልታ ናይቲ ኣቐዲሙ ኣብ ዋሽንግተን ዝተኻየደ ርክባት ኮይኑ፣ ተግባር ዝተበጽሐ ስምምዓት ንምቅልጣፍ ሓጋዚ ምዃኑ ተገሊጹ። ክልቲኤን ሃገራት ኣቐዲመን ኣብ ዘካየድኦ ርክባት፣ ሰራዊት እስራኤል ካብ ደቡባዊ ሊባኖስ ክወጽእ፣ ምቁራጽ ተኹሲ ክገብርን ምንቅስቓስ ሕዝቡላህ ዕጥቁ ከውርድን ኣብ ዝርከቦም ነጥብታት ከም እተረዳድኣ ዝዝከር እዩ። ይኹን እምበር፣ እስራኤል ኣብ ሊባኖስ ኣዋፊራቶ ዘላ ሰራዊት ንዘይተወሰነ ግዜ ክቕጽል ምዃኑ ትሕብር ስለ ዘላ፣ በቲ ሓደ ተግባር እቲ ስምምዕ ምስ ምውራድ ዕጥቂ ሕዝቡላህ ተተሓሕዞ ብምህላዋ ድማ፣ በቲ ካልእ እቲ ስምምዕ ብምልኣት ክትግበር ዘሎ ተኽእሎ ጸቢብ ምዃኑ ይእመት። እስራኤል ንዝተበጽሐ ስምምዕ ምቁራጽ ተኹሲ ብምጥሓስ ኣብ ልዕሊ ዒላማታት ሊባኖስ ተደጋጋሚ መጥቃዕትታት ከተካይድ ምጽንሓ ዝፍለጥ እዩ። ህንድን ብሪጣንያን ኣብ ዝሓለፈ ዓመት ዝኸተምኦ ኣጠቓላሊ ንግዳዊ ስምምዕ ካብ ትማሊ 15 ሓምለ ተግባራዊ ክኸውን ከም ዝጀመረ ኣፍሊጠን። እቲ ኣብ ወርሒ ሓምለ 2025 ዝተበጽሐ ታሪኻዊ ተባሂሉ ዝተጠቕሰ ውዕል፣ ህንዲ ኣብ ልዕሊ ፍርያት ኣልኮላዊ መስተ ብሪጣንያ ከተኽፍሎ ዝጸንሐት ቀረጽ ካብ 150 ሚእታዊት ናብ 75 ሚእታዊት፣ ኣብ 10ይ ዓመት ናይቲ ስምምዕ ድማ ናብ 40 ሚእታዊት ከተጉድል እያ። ብዘይካዚ ኣብ ልዕሊ ፍርያት መካይን ክኽፈል ዝጸንሐ መጠን ቀረጽ ካብ ልዕሊ 100 ሚእታዊት ናብ 10 ሚእታዊት ክወርድ ምዃኑ ተሓቢሩ። እቲ ስምምዕ ብሪጣንያ ኣብ 2020 ካብ ኤውሮጳዊ ሕብረት ድሕሪ ምውጻኣ ካብ ዝኸተመቶ ንግዳዊ ውዕላት እቲ ዝዓበየ ምዃኑ እዮም ጸብጻባት ዘረድኡ። ህንድን ብሪጣንያን ዓመታዊ ኣስታት 52 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ብምጥቃስ፣ ተበጺሑ ዘሎ ንግዳዊ ስምምዕ ነቲ ኣሃዝ ክብ ከብሎ ምዃኑ ኣፍሊጠን ኣለዋ። ኢንዶኔዝያን ሲንጋፖርን ወተሃደራዊ ዝምድነን ንምድንፋዕ ዝሕግዝ ስምምዕ ከም ዝኸተማ ሓቢረን። እቲ ሚኒስትራት ምክልኻል ክልቲኤን ሃገራት ብ15 ሓምለ ዝፈረምዎ ስምምዕ፣ ስሩዕ ናይ ምምኽኻር ርክባት ዓመታዊ ወታደራዊ ልምምዳትን ክካየድ ዝኽእል ምዃኑ ተገሊጹ። እቲ ስምምዕ ኣብ ምውሓስ ዞባዊ ጸጥታ እወታዊ ኣበርክቶ ከም ዝህልዎ ዝገለጻ ክልቲአን ሃገራት ንትግባሪኡ ብዕቱብ ከም ዝሰርሓ ኣፍሊጠን። ኢንዶኔዥያን ሲንጋፖርን ኣብ ፈለማ ሰሙን ናይዚ ወርሒ እዚ ኣብ ምምዕባል ቁጠባ ዘተኮረ 26 ስምምዓት ከም እተፈራረማ ዝዝከር እዩ። ፈረንሳን ዩክሬንን ኣብ መፍረ ኣጽዋር ዘተኮረ ክልታዊ ስምምዕ ከም ተፈራረማ ገሊጸን። እቲ ስምምዕ ዩክሬን ኣብ መሬታ ሚሳይላትን ጸረ ሚሳይላትን ዘጠቓለለ ኣጽዋር ብሓባር ንምምዕባል ዝኽእል ኮይኑ፣ መራሕቲ ክልቲአን ሃገራት ብ14 ሓምለ ኣብ ፈረንሳ ኣብ ዘካየዶ ዝርርብ ከም ዝኸተሞ ተሓቢሩ። ፈረንሳ ነቲ ኣጽዋር ንምምዕባል ዘኽእል ንዋትን ቴክኖሎጂን ኣብ ዝመጽእ ቀረባ ግዜ ናብ ዩክሬን ክሰድድ መደብ ከም ዘለዋ ፕረዚደንት ቮሎዲሚር ዜሌንስኪ ገሊጹ ኣሎ። ኣሜሪካን ዩክሬንን ኣብ ዝሓለፈ ቀረባ መዓልታት ተመሳሳሊ ስምምዕ ከም እተፈራረማ ዝዝከር እዩ። እቲ ስምምዕ ዓቕሚ ምክልኻል ዩክሬን ከም ዘደንፍዕ እኳ ይግለጽ እንተሎ፣ ነቲ ካብ 2022 ዝቕጽል ዘሎ ኲናት መሊሱ ዘጋድድ ክኸውን ከም ዝኽእል ግና ግምታት ኣሎ። ዩክሬን ካብ ሩስያ ዝመጻ ዘሎ መጥቃዕትታት ንምምካት ዝተራቐቐ ጸረ ሚሳይል ክትጠልብ ምጽናሓ ይፍለጥ። እዚ ከምዚ ኢሉ እንከሎ፣ ፈረንሳ ንዩክሬን ካብ 2028 ክሳብ 2029 ኣብ ዘሎ ግዜ ራፋኤላ ዝተሰምያ ነፈርቲ ኲናት ክትልእከላ ምዃና ገሊጻ። ኤውሮጳዊ ሕብረት ኣብ ቀዳማይ መንፈቅ 2026 ካብ ሩስያ ዝሸመቶ ብመልክዕ ፈሳሲ ዝዳሎ ባህርያዊ ጋዝ ምስ ናይ ቅድሚኡ ዓመት ተመሳሳሊ ኣዋርሒ ክነጻጸር እንከሎ ብ18 ሚእታዊት ከም ዝወሰኸ ጸብጻባት ሓቢሮም። እቲ ሕብረት ኣብ ዝሓለፈ ሽዱሽተ ኣዋርሒ ጥራይ ኣስታት 10 ሚልዮን ቶን ባህርያዊ ጋዝ ካብ ሩስያ ከም ዝዓደገ ተፈሊጡ። ሩስያ ካብቲ መሸጣ ኣስታት 7 ቢልዮን ዶላር ኣታዊ ከም ዝረኸበት ዝጠቐሱ እቶም ጸብጻባት፣ ፈረንሳ፣ ቤልጅየምን ስጳኛን ዝለዓለ መጠን ጋዝ ከም ዝዓደጋ ኣረዲኦም። ኤውሮጳዊ ሕብረት ካብ ሩስያ ክሽምቶ ንዝጸንሐ ባህርያዊ ጋዝ ካብ ፈለማ 2027 ጠቕሊሉ ከቋርጾ ከም ዝኾነ እኳ ይገልጽ እንተሎ፣ ክትግበር ዘሎ ተኽእሎ ጸቢብ ምዃኑ ይእመት። እቲ ሕብረት ኣብዚ እዋን እዚ ልዕሊ 14 ሚእታዊት ናይ ጋዝ ጠለባቱ ካብ ሩስያ ከም ዝሽፍን እዮም ጸብጻባት ዝገልጹ። ዜና ንምዝዛም ቀንዲ ነጥብታቱ ክደግመልኩም። ኣብ ሓጋዝ ዝርግሐን ብቕዓትን ትካላት ጥዕና ንምርግጋጽ ክስራሕ ጻውዒት ቀሪቡ። ኣብ ንኡስ ዞባ ገልዓሎ ምንጭታት ዝስተ ማይ እንስሳታት ዘገዳም ንምስፋሕ ይስራሕ ኣሎ። ኣብ ንኡስ ዞባ ሰገነይቲ ብደቂ ኣንስትዮ ንዝእለያ ስድራ ቤታት ናውቲ ሕርሻ ተዓዲሉ። ኣብ ዜናታት ወጻኢ፣ እስራኤልን ሊባኖስን ብመንጎኝነት ኣሜሪካ ኣብ ኢጣልያ ሻድሻይ ዙርያ ዝርርብ ሰላም ኣካይደን። ንግዳዊ ስምምዕ ህንድን ብሪጣንያን ተግባራዊ ክኸውን ከም ዝጀመረ ተገሊጹ። ኢንዶኔዥያን ሲንጋፖርን ወተሃደራዊ ዝምድና ንምድንፋዕ ዝሕግዝ ስምምዕ ከቲመን። ነዚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ዕለታዊ ዜና ስፖርት ስዒቡ ክቕርብ እዩ። ብወገነይ ግን ሰላም።